سلام كبراتن كبرانن تختاتلت تسفانات يوب كما يتغنيو نلو مزبلنا يو حادث حزتو حزنا لكم قريبنا لنا كومنت سبسكرايب شير لايك ناقبركم نتحسدنا كتكتاتلو نعدمكم نايلوم رئيستنا ايتتشمو زبلت حزتو زلو خوينو كاب محرنيان اب تقرينيا ستترقمه اب محبراو ميديا كاب زرخبنايو اب اوانشوم قال ملأختي كم محلال في غيليو بمبال زحزنا نتبيو كبراتن كبرانن اترأستي كم السعبين باب ايتتشم ايتتشمي كيتتشمو حدا هايمونتاو ابو يتنقو كيتتشمو يدقاقمو كريستيانة تبل أورثودوكس يبهالي ጾም አርባዓ አቲልካ ከጾም የትብል ሰብ ከይትጾም ኢሎም መግለጺ ይውስኹ እቲ ቃላት ካብ ሓደ መስቀል ዝሓዙ ኢትዮጵያዊ ኦርቶዶክሳዊ ኣቦ ክወፅእ ከሎ ንዝሰምዑ የሰንብድን የገርምን ኣብ ቅድሚኦም ኮፍ ኢሉ ዝከታተሎም ዝነበረ ዲያቆን ድማ ተገሪሙ መብርህ ክህብዎ ይሓቶም ዝሃብዎ መግለጺ ድማ ካብ መንፈሳዊ ማዕከን ዜና ሓሊፉ ኣብ ማሕበራዊ መራኸቢታት ይካፈል نابانا مسبت حدما ناباهم نبلو لنا كبراتن كبرانن فلما سابسكرايب دحر مقباركم ريتو تاتكم كنت بينا تسفانا تيوب بستفلالي محبراوي فقراوي بوليتيكاوي كمون سبورتاو زيناتاتن معبالتاتن كتمتاكم مقانا نحبرنا نابزر زر ندبتاتنا يزعلت زتحوشتنا خنسكركم سنة مكتتال أبونا كما جيركم دعا تتشمو تبلو ጾም እኮ አዝዩ አድላይ ነገርዩ ንስኹም አምና ኢትዮጵያ ኦርቶዶክሳዊት ቤተክርስቲያን አማንን ካህንን ጥራይ ዘይኮንኩም ጓዛ ህዝቡን ይኹም አይትጹሙ ክትብሉም ከለኹም ብምንታይ ምኽንያት ይኹም መብራህኩም ልናዶ ተባሂሎም ዝተሓተቱ አበይ ቀሺ መጽሐፍ ቅዱስ ስለ ጾም እንታይ ከም ዝብልን ትርጉሙ እንታይ ምዃኑን ንምብራህ ይፍትኑ ኣብ ግዜ ጾም ብዙሓት ሰባት ምስ ብዕራይ ተጻሊእኩም ጽንሑ ዝተባሃሉ ክመስሉ ካብ ስጋ ጸይሞም ካልእ ነገር ግን ኣይጾሙን እዮም ዝብል ሓሳብ ናይዞም ካህን ኣብ ኢትዮጵያ ኣብ ግዜ ድራር ጾም ንስግበር ናይ ብልዕን መስተን ሃርጎምጎም ኣዘኻኺርና ኣብ ኢትዮጵያ ንመግቢ ስብካ ንምፍናው ኣብ ድሮ ዝተፈላለየ ጾማት ዘሎ ብላዕ ወስተን ሆይታን ኣዝዩ ዝገርምን ዘሰንብድን ጥራይ ዘይኮነ ንመንፈሳዊ ጥዕና ናይቶም ዜጋታት ኣብ ምልክት ዕቶ ዝእቱ ጌርና ካብ ንሓስቦ ነዊሕ ኮይኑ እዩ እቶም ካህን ካብዝን ካብ ካልእ ጉዳያትን ተበጊሶም እዞም ዝስዕቡ 6 ነጥብታት ሰባት ክጾምሎም የብሎምን ዝብሎም ነጥብታት ምዃኖም ዘርዚሮም ኣለዉ ሰናይ ምክትታል ቀዳማይ ትጸልኦ ሰብ እንተለካ ኣይትጹም ምኽንያቱ ኮንቲዩ ብምባል ዝጀመሩ እቶም ካህን ኣብ ኦርቶዶክሳዊ ቅዱስ መጽሓፍ ኣብ ወንጌል ቀዳማይ ዮሐንስ ምዕራፍ 3 ፍቅድ 15 ንዘሎ ጽሑፍ ምርኩስ ብምግባር ይዛረቡ ኣብዚ ወንጌል ምዕራፍን ጥቕስን ንሓው ዝጸልእ ቀታሊ ነፍሲ እዩ ዝብል ነጥቢ ከም ዘሎ ነጊሮም ሓውኻ ትጸልእ እንተኾንካ ጸረ መንፈሳዊ ጽሑፍ ስለ ዝኾነ ኣይትጹም ብምባል ናብ ፍቕሪ ምምጻእ ከም ዘድሊ ይሕብሩ ካልኣይ እዞም ካህን ፍቕሪ እንተዘይብልካ ኣይትጹም ብምባል ጽልሕ ሒዞም ክጾምሉ ዘይብሎም ምኽንያት ካብ መጽሓፍ ቅዱስ ጠቒሶም ንምርዳእ ይፍትኑ ፍቕሪ ዘይብሉ ሰብ ንእግዚኣብሔር ኣይፈልጦን እዩ ዝብል ጥቕሲ ኣብ ቀዳማይ ዮሐንስ ምዕራፍ 4 ፍቕዲ 8 ከም ዘሎ ብምሕባር ድማ ጾም ኣምላኽካ እናፈለጥካ ኣፍልጦኻ ብፍቕሪ እናገለጽካ ክኽየድ ከም ዝግባእ ይሕብሩ ሰለስተ እዞም ካህን ወሲኾም ጸቒጦም ካብ ዝተዛረቡሉ ነጥቢ ዘርአኛ እንተኾንካ ኣይትጹም ዝብል ነጥቢ እዩ ክርስቶስ ካብ ፍልልያት ዘርእን ቋንቋን ሓጺቡና እዩ ብምባል ድማ ኣብ ራእይ ዮሐንስ ምዕራፍ 4 ፍቕዲ 9 ዘሎ ጥቕሲ ከም መምሃርን መዘኻኸርን ነጥቢ የስዕቡ እዛ ነጥቢ ኣዝያ ኣገዳሲት ንኢትዮጵያን ጎረባብቲ ሃገራትን ብዝያዳ እተገድስ ነጥቢ ኮይና ንረኽባ ብኣርኣያ ስላሴ ካብ ዘርኢ ኣዳምን ሄዋንን ተፈጢረ ዝብል ሰብ ብናይ ዘርእን ቋንቋን ፍልልያት ምንቋት ገዲፉ ከከባቢኡ ሰለማውን ብልጹግን ንምግባር እንተዝጽዕር
ህዝብታት እዚ ከባቢ ዘለዎ ጸጋ ኣኺሉ ዝተርፎ ምዃኑ ንኣምን። ኣብ መሳኹቲ ማሕበራዊ መራኸቢታት ተሓቢእካ ዝግበር ናይ ዘርእን ቋንቋን መንቋት ፍልልያት ደው ምባል ናይ ኩሉ ሰብ ሓላፍነት እዩ። ከምዚ ብምግባር ድማ ኣብ ግዜ ጾም ናይ ንስሓን ሕዌትን ወቕቲ ኮይኑ ክሓልፈልና ዝከኣለና ክንገብር ሓሳብና ነካፍል። ራብዓይ ተጻራፍ እንትኾንካ ኣይትጹም ዝብል ነጥቢ እውን ኣካል ነጥቢ ናይዞም ኣቦዩ ጸርፊ ብመጽሓፍ ቅዱስ ውጉዝ እምበር ፍቑድ ከም ዘይኮነ የተንብሁ ንሓዉ ደንቆሮ ብዝብል ዝጸርፍ ናብ ገሃነብ እሳት ዘውስድ ፍርዲ ከም ዝቕበል ዝነግር ኣብ መጽሓፍ ቅዱስ ነጥቢ ከም ዘለዎ ይጠቕሱ። ደቂ ሰባት እግዚኣብሔር ንዝፈጠሮ ፍጡር ካብ ምንኣስ ካብዚ ግዜ እዚ ዝወለዶ ናይ በለካ ልኽዓካ ምቅብባል ካብዚ ንዕዘቦ ዘለና ምስጢርካን ምስጢር ሰብ ኪዳንካን ናይ ምዝራው ኩነታት ዘርከበን ዝመጻሉን ዝምድረሉ ሃስያታትን ኩነታትን ነፃ ንምዃን ዝበልዎ ሓሳብ ኢልና ንወስዶ። በዚ ምኽንያት እዚ ምሩፅ ቅቡል ሰላማዊ ሓቀኛ ሓበሬታ ክንህብ ድማ ንላቦ። ቃል ዘረባ ምኽሪ መልእኽቲ ንሰላም ኣካፊልና ኣብ ሰላም ዘለና ኣበርክቶ ከነዕዝዝ ንሰላም ፈጠርታን ዓቀብታን ክንከውን ድማ ንጽውዕ። ግዜ ጾም ጥዑም ክንዛረብ እንጅምረሉ ናይ ልምምድ ግዜ ክኾነልና እውን ንምንእ። ሓምሻይ ነጥቢ የቕረ ክትብል ዘይትኽእል እንተኾንካ ፍጹም ኣይትጹም እትብል ነጥቦም ኣብ ሰማያት እትነብር ኣቦና ኢላ ምስ እትፍልም ዕለታዊት ክርስትያናዊት ጸሎት የተሓሕዝዎ ብጎይታ ይቕረ ክበሃለልካ እናጸለኻ ይቕረ ዘይትብል ሰብ ክትከውን ከም ዘይብልካ ድማ ይእምቱ። ንሓውኻ ይቕረ ዘይትብል እንተኾንካ እግዚኣብሔር ይቕረ ኣይብለልካን እዩ ንዝብል ነጥቢ መጽሓፍ ቅዱስ ካብ ወንጌል ማቴዎስ ምዕራፍ 18 ፍቕዲ 35 ጠቒሶም ድማ ይቕረ በሃልቲ ክንከውን ይዕድሙ። ኣብ ኢትዮጵያ ንዘሎ ኩነታት ድማ ብገናሒ መልክዑ ከም ኣብነት የቕርብዎ። ኣብ ግዜ ሽምግልና ንሰምዖ ቅዱስ ገብርኤል ብኣካል እንተመፀውን ይቕረ ኣይብለልካን ናይ ዝብሉ ሰባት ከም ኣብነት የምጽዎ። እዞም ሰባት ዝጾሙ ገዚፍ መጽሓፍ ቅዱስ እናሓዙ ናብ ኣብያተ ክርስቲያናት ዝመላለሱን ዝጽልዩን ሰባት ምዃኖም ጠቒሶም ድማ ብኣርመሞ ይገልጹ። እዚ ሕጂ እንታይ ማለት እዩ ብምባል ይቃወምዎ። ኣብ ቤት ፍርዲ ፋይል ከፊቱ ሰብ ዝኸሰሰ ሰብ ድሓንዝስ ድሕሪ ጾም ከርክበሉ እየ ብምባል ከም ዝፍክርን ፋይሉ ዓፂዩ ዝጸውምን ዝሰግድን ሰብ ከም ዘሎ ጠቒሶም ድማ እዚ ክግበር ከም ዘይግብኦ ይገንሑ። ከም ሻድሻይን ዛዛምን ነጥቢ ድማ ኣብ ኢድካ ዘሎ ደም ብንስሓ ከይሓጸብካ ኣይትጹም ዝብል እዩ። እዚ መልእኽቲ ሰብ ናብ ዝቐተሉ ኣብ ምውራድ ጥንሲ ናብ ዝተሳተፉ ህይወት ሰብ ኣብ ምሕላፍ ንዝወዓሉ ካብ ጎይታ ምሕረት ዝረኽብሉ ንስሓ ከይኣተው ንጾም ከይቀርብዎ ዝመክር እዩ። ነዘን ሰብ እንተጸሊእካ ፍቕሪ እንተዘይብልካ ዘርአኛ እንተኾንካ ይቕረ ምባል ዘይትኽእል እንተኾንካ ተጻራፍ እንተኾንካ እንተዘይተናሲሕካ ብፍጹም ኣይትጹም ዝብላ ንትርጉም ጾም ዝጻረር ነጥብታት ንኸይንገብር ዝኽልክላ ኣይትጹም ብማለት ሓሳቦም ክገልጹ ከም ዝጀመሩ ወይ ነዚ ዕላማ እዚ ሓሲቦም ነታ ሓሳብቲ ከም ዘቕርቦ ይገልጹ። ሓሳብ ናይዞም ካህን ኣብ ማሕበራዊ መራኸቢታት ድሕሪ ምዝርግሑ ዝተፈላለየ መንፈሳውን ዓለማውን ድጋፍን ተቃውሞን ከም ዝረኸበ ከይጠቐስና ክንሓልፍ ኣይግባእን። ከምኡውን እዚ ዘቕረብዎ ሕቶታት ንዓና ከም መፈተሺ ተጠቂምና ጾም ኣካላዊ ኣእምሮኣዊ ማሕበራውን መንፈሳውን ጥዕና ክንረኽበሉ ክንጥቀመሉ ንጽውዕ። ንጸውም ደሎና ከመይ ኢልና ዝብል ሕቶ ድማ ነስዕብ። እዚ ወድሓንኩም ክጥወቕ ንዝግብኦ መላጉም ናይዚ ማሕበራዊ መራኸቢ እናጠወቕኩም ሰዓቡና ዝያዳ ትሕዝቶታት ሒዝና ክንመጽእ ኢና። ሰላም ወሰናይ።